ሰላምታ ኣይረሳዕናን ክቡራት ተኸታተልቲ ሲኔማ ሰመረ፣ ከመይ ጸኒሕኩም? መቸም ኣብ ምቾት ክትህልዉ ናይ ወትሩ ትምኒትና እዩ። ከምቲ ወትሩ ንዓኹም ንምዝናይን ሓበሬታ ንምትሕልላፍን እንጽዕሮ፣ ሕጂ እውን ንዓኹም ይበቅዕ ዝበልናዮ ሓድሽ ዛዕባ ሒዝና ደበኽ ኢልናኩም ኣለና። ቅድሚ ምጅማርና ግን ሓደራኹም ላይክ፣ ሼር፣ ሳብስክራይብ ብምግባር ከተተባብዑናን ሓሓዲሹ ክበጽሓኩም ድማ ናይ መዘኻኸሪ ቃጭል ጭር ከተብሉን እናተላበና፣ ስንቅና ሞራል እያ እሞ ምትብባዕኹም ኣይፈለየና ንብል። ሰናይ ምክትታል። ትማሊ ኣብ ዝተኻየደ ግጥማት ዋንጫ ዓለም፣ እቲ ዝያዳ ኣቓልቦ ኣፍቀርቲ ስፖርት ዝሰሓበ ጸወታ ኣብ መንጎ ሃገራውያን ጋንታታት ኣርጀንቲናን ስዑድ ዓረብን ኣብቲ ንግጥም ፍጻመ ከእንግድ ተሓርዩ ዘሎ ስታድዩም ሉሳል ዝተኻየደ ጸወታ እዩ። ኣርጀንቲና ኣብ 10ይ ደቂቕ ዝረኸበታ ፍጹም ቅላዕ ብመንገዲ ሓለቓ ጋንታኣ ሊዮነል መሲ ናብ ሸቶ ብምልዋጥ ቅልጡፍ መሪሕነት ሒዛያ ጀሚራቶ። እዛ ኣብ ዝሓለፈ 36 ጸወታታት ብዘይ ስዕረት ዝጀመረት ሃገራዊት ጋንታ በዚ ዓወት ምስታ ኣብ 37 ተኸታታሊ ጸወታታት ስዕረት ዘየንገደት ሃገራዊት ጋንታ ኢጣልያ ክትመዓራረ ክኢላያ ጀሚራቶ። ክሳብ ዕረፍቲ ኣብ ዝነበረ ግዜ ሰለስተ ሸቶታት ብምውሳኽ ንውጽኢት ካብ 4 ብ0 ናብ ምግፋሕ ብሰንኪ ተጻወትታ ግቡእ መስመር ዘይምሕላዎም ካብ ጸወታ ወጻኢ ዝተሰረዛ ጋንታ ንዕረፍቲ 1 ብ0 መሪሓያ ወጺኣ። ድሕሪ ዕረፍቲ ቅልጡፍ መልሰ ግብሪ ዝሃበት ስዑድ ዓረብ ድሕሪ 4 ደቂቕ ምጅማር ካልኣይ እብረ ጸወታ ድኽመት ክርስትያን ሮሜሮ ዝተራእያ ብመንገዲ ኣልሸህሪ ክትመዓራረ ከላ ራብዓይ ደቂቕ ጸኒሓ እውን ብመንገዲ ኣጥቃዓያ ኣልዳውሰሪ ብልጽቲ ሸቶ ብምርካብ ንሓንቲ ካብ ነዚ ውድድር ክትዕወተሉ ግምት ዝተዋህበን ጋንታታት ዓለም 2 ብ1 ቀጺዓታ። እዘን ሃገራውያን ጋንታታት ብብቕዓት ዘይራኸባ ኮይነን ኣብ መሳልል ፊፋ ኣርጀንቲና ኣብ ሳልሳይ ታርታ ክትቅመጥ ከላ ስዑድ ዓረብ ድማ ኣብ መበል 51 ታርታያ ትርከብ። ስዑድ ዓረብ ኣብዚ ጸወታ ን30 ሚእታዊት ሚዛን ጸወታ ጥራይ ሒዛያ ተዓዊታትሉ። እዛ ብመልሰ መጥቃዕቲ ብዝረኸበተን ክልተ ሸቶታት ንጸወታ ዝተዓወተት ሃገራዊት ጋንታ ኣሰልጣኒያ ሄርቨ ሬናንድ ሒዝዎ ዝኣተወ ስልቲ ንዝኸበደ ናይ ምድብ ጸወታኣ ክትዕወት ተጻወተታ ብግቡእ ስልቲ ኣሰልጣኒኦም ብምትግባርዮም ተዓዊቶም። ሄርቨ ሬናንድ ቅድሚ ሕጂ ኣብ 2012 ኣብ መድረኽ ኣፍሪቃ ስም ዘይነበሮም መንእሰያት ተጻወትቲ ዛምቢያ ሒዙ ዋንጫ ኣፍሪቃ ክዓትር ከሎ፣ ድሕሪ 3 ዓመታት ንኣይቨሪ ኮስት ሒዙ ደጊሙ ነዚ ውድድር ክዕወተሉ በቒዑ ነይሩ። ኣርጀንቲና ናብ ዝቕጽል መድረኽ ክትሰግር ዝቕጽል ኣንጻር ፖላንድ፣ ሜክሲኮን ሙሉእ ነጥቢ ሒዛ ክትወጽእ ክትግደድ እያ። ስዑድ ዓረብ ነዚ ጸወታ ክልተ ዕላማ ዝሃረማ ዕድላት ብምፍጣር ክልተ ሸቶታት ረኺባያ ተዓዊታትሉ። እዚ ከምዚ ኢሉ እንከሎ፣ ወራሲ ዓራት ንጉስነት ስዑድ ዓረብ ንጉስ ሳልማን ድሕሪ እቲ ሎሚ ኣብ ልዕሊ ኣርጀንቲና ዘመዝገበቶ ዓወት ጽባሕ ረቡዕ ህዝባዊ በዓል ክኸውን ብምእዋጅ፣ ጽባሕ ረቡዕ ኩሉ ንጥፈታት ሃገሩ ዕረፍቲ ኣዚዙሉ ኣሎ። እዚ ንጉስ እዛ ሃገር ኣብ ታሪኽ ዋንጫ ዓለም ዘመዝገበቶ ዝዓበየ ዓወት ምዃኑ ብምእማን እዩ ንዓወቶም ጽባሕ ሙሉእ መዓልቲ ክጽንበል ወሲኑ። ቅድሚ ሕጂ ኣብ ዋንጫ ዓለም 1990 ስዑድ ዓረብ ኣብ ልዕሊ ካሜሮን ድሕሪ ምዕዋታ ተመሳሳሊ ፍጻመ ተኣዊጁ ምንባሩ ይዝከር። ቀጺለን ኣብ ዝሰዓባ ኣብ መንጎ ሃገራውያን ጋንታታት ዴንማርክን ቱኒዝያን ዝተኻየደ ሸቶ ዘይተራእዮ ግጥም እዩ ስዒቡ። ኣብዚ ጸወታ ብወገን ክልቲኤን ጋንታታት ብሉጽ ምንቅስቓስ ዝተራእዮን ብርክት ዝበለ ናይ ሸቶ ዕድላት ዝተኻየደሉን እዩ ነይሩ። ሓላዊ ልዳት ቱኒዝያ ኣይመን ዳህመን ሓሙሽተ ናይ ሸቶ ፈተነ ብምድሓኑ ብሉጽ ተጻዋታይ እዚ ግጥም ተባሂሉ ተሰይሙ። ኣብዚ ጸወታ ዴንማርካዊ ክርስትያን ኤሪክሰን ድሕሪ እቲ ኣብ ዋንጫ ኤውሮጳ 2021 ዘጋጠሞ ወቕዒ ልቢ ናብ ዓቢ ኣህጉራዊ ውድድር ብምምራሕ ቀዳማይ ጸወትኡ ዘካየደሉ መዓልቲ እውን እዩ። ዝሰዓበ ግጥም ሃገራውያን ጋንታታት ዴንማርክን ፖላንድን እዩ። እዚ ጸወታ እውን ብተመሳሳሊ ብዘይ ሸቶ ክዛዘም ከሎ፣ ፖላንዳዊ ኣጥቃዒ ባርሳ ሮበርት ሌዋንዶቭስኪ ኣብዚ ጸወታ ሃገሩ ዝረኸበታ ፍጹም ቅላዕ ብሓላዊ ልዳት ሜክሲኮ ኦቻዋ ክትዕገት ብምኽኣላ ወርቃዊ ዕድል ኣባኺኑ። እዚ ውጽኢት ንሃገራዊት ንሃገራዊት ጋንታ ስዑድ ዓረብ ዘርብሕ ክኸውን ከሎ፣ ንሃገራዊት ጋንታ ኣርጀንቲና እውን ብተመሳሳሊ ጽቡቕ ውጽኢት እዩ። ስዑድ ዓረብ ነዚ ምድብ ብ3 ነጥቢ ክትመርሖ እንከላ፣ ክልተ ነጥቢ ዝደርበያ ሃገራውያን ጋንታታት ሜክሲኮን ፖላንድን ሓሓደ ነጥቢ ብምህላል ክቕመጣ እንከለዋ፣ ኣርጀንቲና ብዘይ ነጥብን ሓደ ዕዳ ሸቶን ዳሕረዋይ ታርታ እዚ ምድብ ኣማሚቓ ካልኣይ ጸወታ ከተካይድ እያ። ን17 ዓመታት ዋንነት ዓርሞሸሽ ክለብ ማንቸስተር ዩናይትድ ሒዞም ዝጸንሑ ስድራ ቤት ግሌዘር ነታ ክለብ ክሸጥዋ ምውሳኖም ኣማሲኡ ኣብ ዝተዘርግሐ ዜናታት ተገሊጹ። እዞም ስድራ ቤት ዝሓሸ ፋይናንሳዊ ጠለብ ብምርካብ ነዛ ክለብ ክሸጡ ወሲኖም ኣለዉ ክብል ስካይ ኒውስ ምስዛ ክለብ ቅርበት ካብ ዘለዎም ወገናት ረኺብናዮ ዝበሎ ምንጪ ብምሕባር ነዚ ዜና ዘርጊሑ። እዚ ዜና ንደገፍቲ እዛ ክለብ ዘሐጉስ ኣጋጣሚ ምዃኑ እውን እቲ መደበር ዜና ሓቢሩ። ስድራ ቤት ግሌዘር ብደገፍቲ እዛ ክለብ ንኽሸጥዋ ብዝግበረሎም ዘሎ ጸቕጢ ናብዚ ውሳነ ክበጽሑ ክኢሎም። እዞም ሰብ ጸጋ ስድራ ቤት ካብ ዕቤት እዛ ክለብ ንላዕሊ መኽሰባቶም ዘገድሶም ስሱዓት ምዃኖም ኣብ ዝተፈላለየ እዋን ብደገፍቲ እዛ ክለብ ተነቒፎም እዮም። ማንቸስተር ዩናይትድ ዝበዝሕ ግዜ ንውድድር ፕሪምየር ሊግ እንግሊዝ ዝተዓወተት ጋንታ ክትከውን ከላ፣ ድሕሪ 2013 ዓመተ ምህረት ግን ዝኾነ ናይ ሊግ ጽዋእ ከተልዕል ዘኽእላ ዓቕሚ ከም ዘይብላ ይእመን። ዝሓለፈ ሰሙን ክርስትያኖ ሮናልዶ ምስ ጋዜጠኛ ፒረስ ሞርጋን ኣብ ዝገበሮ ሰፊሕ ቃለ መሕትት ንድኽመት ዞም ስድራ ኣብ ምሕደራ እዛ ክለብ ብቕሉዕ ክነቕፎም ክኢሉ ነይሩ። ምምዕባል ስታዲየም ኦልድትራፎርድ ዝርከቦ ናይ ትሕተ ቅርጺ ክፋል ናይዛ ክለብ ዝኾነ ለውጢ ክገብርሉ ኣይከኣሉን። እዚ ናይ መሸጣ ክለብ ማንቸስተር ዩናይትድ ንኣብ መላእ ዓለም ዝርከቡ ድልድል ፋይናንሳዊ ዓቕሚ ዘለዎም ቢልዮነራት ኣውፈርቲ ኣፎም ማይ ዘምዑግ ዜና እዩ። ፖርቱጋላዊ ክርስትያኖ ሮናልዶ ምስ ክለቡ ማንቸስተር ዩናይትድ ድሕሪ ዝገበሮ ስምምዕ ክልቲኦም ወገናት ውዕሎም ክስርዙ ኣብ ስምምዕ በጺሖም። ድሕሪ እዚ ስምምዕ ሮናልዶ ብዘይ ጋንታ ኣብ ቀጠር ውድድራቱ ከካይድ እዩ። እዚ ወዲ 37 ዓመት ኣጥቃዓይ ንባሎን ዲኦር ሓሙሽተ ግዜ ኢዱ ከንብረላ ዝኸኣለ ተጻዋታይ ክኸውን ከሎ፣ ዝሓለፈ ክራማት 2021 ናብ ክለብ ማንቸስተር ዩናይትድ ዳግማይ ክጽንበር ምኽኣሉ ይዝከር። ምስዚ ኣብ ዝተኣሳሰር ዜና፣ ክለብ ሪያል ማድሪድ ንሮናልዶ ዳግማይ ከተፈርሞ ዝኾነ መደብ ከም ዘይብላ መርበብ ሓበሬታ ጎል ሓቢሩ። እዛ ክለብ ንሮናልዶ ከም ፍታሕ ኣማራጺ ዘይምህላው፣ ካሪም ቤንዚማ ምስኣ ክትጽንብሮ ከም ትኽእል ኣብ ዝሕበረሉ ዘሎ እዋን እዩ እዚ ዜና ወጺኡ። ኣማስዩ ዝሰዓበ ግጥም ሃገራውያን ጋንታታት ፈረንሳን ኣውስትራልያን እዩ። ኣብዚ ጸወታ ኣውስትራልያ ኣብ 10ይ ደቂቕ ካብ ኣጥቃዓያ ጉድዊን ሸቶ ብምርካብ ንኣሰልጣኒ ፈረንሳ ዲዴር ዲሻምፕ ኣብ መዋጥር ዘእተወቶ እኳ ተመሰለት፣ ፈረንሳ ቅልጡፍ መልሰ ግብሪ ብምሃብ ሸቶ ክትሃድን ብምጅማር ክትመዓራረ ክሳብ 27 ደቂቕ ክትጽበ ድሕሪ ምጽናሕ ብመንገዲ ኣድርያን ራቢዮት ክትመዓራረ ከላ፣ ራቢዮት ብድኽመት ተኸላኸልቲ ኣውስትራልያ ንጅሩድ ዘቐበሎ ሸቶ ፈረንሳ መሪሕነት ሒዛ ንዕረፍቲ ምሪሓ። ድሕሪ ዕረፍቲ ብመንገዲ ኪልያን ምባፐ ሳልሰይቲ ሸቶ ዝረኸበት ፈረንሳ ቁሩብ ጸኒሓ በዚ መንእሰይ ዝተኸሸነት ዕድል ካብ ኦሊቨር ጅሩድ ሸቶ ብምውሳኽ ንመሪሕነታ ናብ 4 ብ1 ኣበሪኻቶም። እዛ ካልኣይቲ ሸቶ ጅሩድ ብማልያ ፈረንሳ መበል 51 ሸቶኡ ኮይና፣ ነቲ ቴሪ ሄንሪ ሒዝዎ ዝነበረ ናይ ወትሩ ዝበለጸ ኣመዝጋቢ ሸቶ ፈረንሳ ክመዓራረ ኣኽኢላቶም። ጅሩድ ከም ቴሪ ሄንሪ 51 ሸቶታት ከመዝግብ ዝወሰደሉ ብዝሒ ጸወታታት ብትሽዓተ ጸወታታት ድሒሩ ክነሱ እዩ ክመዓራረዮ በቒዑ። ፈረንሳ ንምድባ ብ3 ነጥቢ ክትመርሖ እንከላ፣ ደኒማርክን ቱኒዝያን ሓሓደ ነጥቢ ብምኹላል ይስዕባኣ። ስዕረትን ኣርባዕተ ሸቶታትን ዘአንገደት ኣውስትራልያ ብዘይ ነጥብን ሰለስተ ዕዳ ሸቶን መወዳእታ ታርታ እዚ ምድብ ሒዛ ዝቕጽል ጸወታኣ ከተካይድ እያ። ካብ ዜናታት ማንቸስተር ዩናይትድ ከይወጻና፣ እዛ ክለብ ኣብዚ ዝቕጽል መዓልታት መተካእታ ሮናልዶ ዝኾነ ኣጥቃዒ ከተናዲ ምዃና ክሕበር ከሎ፣ ብተወሳኺ እዛ ክለብ ንሓላው ልዳት ጁቬንትስ ፖላንዳዊ ቸዝኒ ናይ ምፍራም ዝኾነ መደብ ከም ዘይብላ ንዝናፈስ ዘሎ ወረታት መልሲ ሂባትሉ ኣላ። ሓጸርቲ ዝናፈሱ ዘለዉ ዜናታት ምስግጋር ተጻወትቲ። መስርሕ መስመር ምስግጋር ፈረንሳዊ ኣጥቃዒ ሌፕዚግ ክሪስቶፈር ንኩንኩ ናብ ክለብ ቸልሲ ውሑስ ምዃኑ ጋዜጣ ለኤኩፕ ገሊጻ። ቅድሚ ውሑዳት ኣዋርሕ እዚ መንእሰይ ኣጥቃዒ ምስ ክለብ ቸልሲ ዕዉት ሕክምናዊ መርመራ ምክያዱን ቸልሲ ንመልቀቂ ዋጋ ንኩንኩ 60 ሚልዮን ዩሮ ክትከፍል ምስ ሌፕዚግ ኣፈናዊ ስምምዕ ምክያዳ እያ እዛ ጋዜጣ ንዝረኸበቶ ምንጪ ምርኩስ ብምግባር ኣብ ገጻታ ኣስፊራ። እንግሊዛውያን ክለባት ኣስቶን ቪላን ቶተንሃምን ንእንግሊዛዊ ኣጥቃዒ ሮማ ታሚ ኣብርሃም ንምስግጋር ርክባት የካይዳ ኣለዋ። ኣብርሃም ናብ ፕሪምየር ሊግ ተመሊሱ ናይ ምጽዋት ድላይ ከም ዘለዎ እንተኾነ ኣብ ጥሪ ዘይኮነ ድሕሪ ምዝዛም እዚ ዓመተ ስፖርት ኣብ ክራማት ክሰጋገር ድላይ ከም ዘለዎ ይገልጽ እዩ። እስጳኛዊት ክለብ ሪያል ማድሪድ ነቲ ብልቓሕ ኣብ ኤሲ ሚላን ሕጉስ ህይወት ዘሕልፍ ዘሎ ብራሂም ዲያዝ ብቐዋሚ ክትሸጦ ድላይ የሕዲራ ኣላ። ብራሂም ዲያዝ ብልቓሕ ናብ ሚላን ኣብ ዝተሰጋገረሉ ውዕል ብቐዋሚ ክሰጋገር ሚላን ንማድሪድ 22 ሚልዮን ዩሮ ክትከፍል ስምምዕ ፈጺመን ነይረን። ሚላን ንዲያዝ ብቐዋሚ ብምፍራም ኣካል ናይቲ ተካይዶ ዘላ ደርማስ ለውጢ ክኸውን ድላይ ካብ ተሕድር ነዊሕ ኣይገበረትን። ብተወሳኺ ሪያል ማድሪድ ኣብዚ ዓመተ ስፖርት ንኤዲን ሃዛርድ ዝጠልቦ ፋይናንሳዊ ጠለብ ክትፍጽም ንእትደሊ ክለብ ክሸጦ ድላይ ኣለዋ። እንግሊዛዊት ክለብ ሊድስ ዩናይትድ ንወሳኒ ተጻዋታይ ኢንትራክት ፍራንክፈርት ጃፓናዊ ደይጅ ካማዳ ናይ ምስግጋር ባህጊ የሕዲራ። ካማዳ ምስ ፍራንክፈርት ዘለዎ ውዕል ኣብ ክራማት ከብቅዕ ብምዃኑ ውዕል ከሕድስ ምስ ዘይደሊ ሊድስ ብናጻ ከተፈርሞ ትኽእል እያ። ካማዳ ምስ ፍራንክፈርት ብልጽቲ ዓመቱ ኣብ ምሕላፍ ይርከብ። ኣብ ናይ ሎሚ ጸወታ ሻምፒዮንስ ሊግ ካብ ማእከል ሜዳ ተበጊሱ ሰለስተ ሸቶታት ከቑጽር ከሎ ክለቡ ናብ ዙር 16 ክትሰግር ልዑል ኣስተዋጽኦ ካብ ዝገበሩ ተጻወትቲ ዝለዓለ ታራ ሒዙ ተጓዒዙ። ባርሰሎና ንኹነታት ኮተቴ ኣከፋፋሊ ኣርሰናል ቻርሊ ፓቲኖ ትከታተል ኣላ። ፓቲኖ ብልቓሕ ምስ ብላክፑል ኣብ ምጽዋት ኣብ ዝርከበሉ ብሉጽ ብቕዓት የንጸባርቕ ኣሎ። ስጳኛዊት ክለብ ሪያል ማድሪድ ንኣከፋፋሊ ላዚዮ ሰርጀ ሚለንኮቪች ሳቪች ከም መተካእታ ጀርመናዊ ቶኒ ክሮስ ክኾና ሓጽያቶ ከም ዘላ ምስታ ክለብ ቅርበት ዘለዎም ወገናት ሓቢሮም። ወዲ 32 ዓመት ጀርመናዊ ቶኒ ክሮስ ምስ ማድሪድ ውዕሉ ከናውሕ ዝኾነ ተበግሶ ኣየካየደን ዘሎ። ላዚዮ ኣብ ክራማት 2024 ውዕሉ ዝወድቕ ኣከፋፋሊኣ 70 ሚልዮን ዩሮ ተሚናቶ ትርከብ። ሳቪች ኣብዚ ዓመተ ስፖርት ኣብ ዘካየዶም 20 ጸወታታት ብሓሙሽተ ሸቶን ሸውዓተ ቀረብ ሸቶን ከበርክት ክኢሉ ኣሎ። ኣብ 2015 ናብ ላዚዮ ዝፈረመ ሜለንኮቪች ሳቪች ብማልያ እዛ ክለብ ልዕሊ 300 ግጥማት ከካይድ በቒዑ ዘሎ ተጻዋታይ እዩ። እምበኣርከ ዝኸበርኩም ተኸታተልቲ መደባትና፣ ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ እንምለሰኩም ጸጽቡቑ ንምነየልኩም። ክቡራት ተኸታተልትና፣ ከም ወትሩ ተሳታፊኹም ኣብ መደብና ዕዙዝ ስለ ዝኾነ ርእይቶ፣ መእረምታን ነቐፌታን ኣብ ምሃብ ኣይትሕመቑ። ከምኡ እውን ብወገንና ክቐርብ ኣለዎ ትብልዎ መደባት ጀባእ ክንብለኩም ወትሩ ቁሩባት ኢና ዘለና። ኩሉ እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ ሳብስክራይብ ብምግባር ነታ ናይ ደወል ምልክት ምጽቃጥን ሼርን ምባል እጃምኩም እዩ እሞ ኣይትረስዑ እናበልና ደጊምና ብምክትታልኩም ኣዚና ኢና ነመስግን። ኣብ ቀጻሊ ብኻልእ ዝተፈላለዩ መሃርን ኣዘናጋዕን ትሕዝቶታት ክሳብ ንራኸብ ሰላም፣ ጥዕናን ራህዋን ንኹልና ሰሰናዩ።